كتاب الله، كتاب الله. الحمد لله، والصلاة والسلام على نبينا محمد وعلى آله وصحبه ومن سار على دربهم إلى يوم الدين. أما بعد، يقول الله سبحانه وتعالى: بسم الله الرحمن الرحيم. الحمد لله الذي أنزل على عبده الكتاب ولم يجعل له عوجا. ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ናይ ሎሚ መደብና ተፍሲር ሱረት ኣልዓለቅ። ሱረት ኣልዓለቅ መጀመርያ ዝወረደት ሱራ ካብ ቁርኣን ኣልከሪም እያ። ካብዛ ሱራ ንርድኦ ከመይ ገይሩ ዋሒ ብጅብሪል ገይሩ ናብ ረሱል ከም ዝወረደ እዩ። ረቢ ስብሓንሁ ወተዓላ ዋሒ ብእቅራእ ጀሚሩ። ብስገድ፣ ተሰደቕ ኢሉ ኣይጀመረን። እዚ ድማ እንታይ ይረድኣና? ብልጫ ናይ ዕልም ይረድኣና። ረቢ ስብሓንሁ ወተዓላ ፈሊጥካ ክትግዝኦ እዩ ዝደሊ፣ ብጃህል ክትግዝኦ ኣይደልን እዩ። ጃህል ጸላኢ ነፍሱ እዩ። ብጅህልና ኣሽንኳይ ዶ ንረቢ ክትግዝኦ፣ ናይ ኣዱንያ ስራሕ እንተኾነ እውን ክትሰርሕ ኣይትኽእልን። ደቂ ሰብ ካብ እንስሳ ዝበልጹሉ ምኽንያት ብፍልጠት እዩ። እቲ ብዛዕባ ዲኑ ክፈልጥ ዘይግደስ ካብ እንስሳ ኣይሕሽን እዩ። ምኽንያቱ እንስሳ ኣብቲ ዝተዋሃባ ትሰርሕ ኣላ፣ ብውሕድ ጓሳኣ ዝበላ እንኳን ትርዳእ። ከምኡውን ወዲ ሰብ ገንዘብ ምስ ረኸበ፣ ብነብሱ ምስ ተኣማመነ፣ ይኸድዕ፣ ፈራዕራዕ ይብል፣ ገደብ ይግህስ፣ ከም ኣቡ ጃህል ፈርዑን ናይዚ ህዝቢ። ሰላት ምስጋድ ይኽልክል፣ ኣይትስገዱ ኢሉ ይኽልክል፣ ናብ ሰናይ ተግባር ተጸዋዕካ ይኽልክል፣ ወዘተ። بسم الله الرحمن الرحيم. اقرأ باسم ربك الذي خلق. ብስም እቲ ንኹሎም ፍጡራት ዝፈጠረ ጎይታኻ ካብኡ ሓገዝ እናለመንካ ኣንብብ። خلق الإنسان من علق. ንወዲ ኣዳም ካብ ርጉእ ደም ዝፈጠረ። እዚ ድማ ሓደ ካብቲ ደረጃ መዳርኽ ዝሓልፈሉ ኣፈጣጥራ ናይ ወዲ ሰብ እዩ። اقرأ وربك الأكرم. ኣንብብ፣ ጎይታኻ ብጣዕሚ ለጋስ እዩ፣ ንባብ ንኽትክእል ክልግሰልካ እዩ። الذي علم بالقلم. እቲ ንደቂ ሰብ ክጽሕፉ ዘምሃረ፣ በዚ እዩ ድማ ወዲ ሰብ ካብ እንስሳ ዝፍለ። علم الإنسان ما لم يعلم. ንወዲ ሰብ ብጽሑፍ ዘይፈልጦ ዝነበረ ኣፍሊጥዎ፣ ካብ ጸልማት ጃህል ድንቁርና ናብ ዕልሚ ኣሳጊርዎ። كلا إن الإنسان ليطغى. ብሓቂ ተፈጥሮ ናይ ወዲ ሰብ በቲ ድንቁርንኡ፣ በቲ ምብዳሉ ንኻልኦት ንኣላህ ይዕበየሉን ገደብ ይግህስን እዩ። أن رآه استغنى። እንተ ደኣ እኹል ገንዘብ ሓይሊ ረኺቡ ድማ ይምካሕ፣ መን ከማይ ይብል፣ ናብ ረቡ ከም ዝምለስ ይርስዕ። إن إلى ربك الرجعى። ብርግጽ ናብ ጎይታኻ እዩ መምለሲኻ። أرأيت الذي ينهى عبدا إذا صلى። ርኢኻዮ ዶ እቲ ኣይትስገዱ ኢሉ ዝኽልክል? እንታይ እዩ ጸገሙ እንተሰገደ? ንምንታይ ምስኡ ጽልኢ የሕድር? ገሊኦም ድማ ረቢ የህድዮም፣ ናይ ስራሕ ሰዓት እዩ ኢሎም ይኽልክሉኻ። እቲ ሽሻይ ኣብ ኢድ ረቢ ምዃኑ ካንዶ ኣይፈልጥን? أرأيت إن كان على الهدى أو أمر بالتقوى። ርኢኻዮ ዶ እቲ ዝኽልከል ዘሎ ኣብ ሓቂ እንተሎ ወይ ብንጽህና ረቢ ክትፈርህ ይእዝዝ እንተኾነ ኸ ንምንታይ ይኽልከል? أرأيت إن كذب وتولى ألم يعلم بأن الله يرى። እቲ ዝኽልክል ዘሎ ኣቡ ጃህል ወላ እንተሓሰወ ወላ ካብ ኢማን እንተኣድሓርሓረ ነቲ እከይ ግብሩ ኣላህ ይሪኦ ከም ዘሎ ኣይፈልጥን ድዩ? كلا لئن لم ينته لنسفعا بالناصية ناصية كاذبة خاطئة። ኣይፋሉን ኣቡ ጃህል ይከልከል፣ ካብቲ እከይ ግብሩ እንተ ዘይተቖጢቡ፣ በታ ከሓዲት ዘንበኛ ዝኾነት ፊት ርእሱ ስሒብና ኣብ ጀሃነም ከነእትዎ ኢና። ዑለማእ ይብሉ፣ እቲ መደበር ሓበሬታ ኣብ ክፍሊ ፊት ግንባር እዩ ዘሎ። ብኡ ምኽንያት እዩ ድማ ካዚበቲን ናስየቲን ካዚበቲን ኻጢኣ ዝበለ ረቡና ስብሓንሁ ወተዓላ። ድሕሪኡ ይብል ረቢ ስብሓንሁ ወተዓላ፣ ፈልየድዑ ናድየህ ሰነድዑ ዘባንያ። እስከ እቶም ቀቢልኡን ህዝቡን ይጸውዕ፣ ክሕግዝዎን ክተሓባበርዎን እንተኽኢሎም፣ ንሕና ድማ እቶም ሓየልትን ብርቱዓትን ዘባንያ ዝበሃሉ መላኢካታት ክንጽውዕ ኢና። ከላ ላ ቱጢዕሁ ወስጁድ ወቅተሪብ። ይከልከል እዚ ፈርዑን ከምቲ ዝሓስቦ ኣይኮነን። እስኻ ኣብ መርገጽካ ቀጥ በል፣ ኣይቀርበካን እዩ። ፈጺምካ ኣይትስማዓዮ። ንረብኻ ጥራይ ስገድ፣ ብትእዛዛቱ ድማ ናብ ረብኻ ቅረብ። ወላሁ ኣዕለም። ወሰለ ላሁ ዓላ ነቢይና ሙሓመድ። كتاب الله، كتاب الله.